ምስ ኣድያም ካብ ንላለ 6 ዓመት ገለ ጌርና ኣለና። ካብ ግዜ ዕርክነትና እስካብ እዚ ሓድሽ ነገር ተፈጢሩ ዘሎ ኩነታት። እዛ ዓለም እዚኣ ደቂ ሸርምጣ ዓለም እዚኣ፣ እዛ ዓለም እዚኣ ወዲ ሸርምጣ ዓለም ደካ ወዲ ኣሎ። ኣነስ እዚኣ ገለ ዓለም እትያትና እዛ ወዲ ሸርምጣ ዓለም እዚኣ እዛ። ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ዮ፣ ወሳብ ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እየ፣ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም መጻኹ ቪዲዮታት ንዓኹም ስዕኹም ዝናኒና ደስ ዝሰዋሉ ቪዲዮታት እኒኡ። ሓድሽ ቤተሰብ ተሃሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪዲዮ ዘስመችኩም ላይክ ላገርኩም ጀምሩ። ንኽድ እስኪ ላብ ቪዲዮና። እስኪ ኣሕዋት መጀመሪ ቪዲዮና ኮን እስኪ ብዛብ ዝለላ ብጣዕሚ መስሓቂት ቪዲዮና እስኪ ብዛብ ዝለላ ቪዲዮ ስክሪና ንመለስ። ብጣዕሚ ፈሪሑ እኒኦ ዝሓውና እዚ፣ ብዝለለ ሓውና ከምቲ ትሪእዎ ብጣዕሚ ፈሪሑ እኒኦ። ኣነ እዛ ነገር እዚኣ ማለት ብዙሕ ግዜ ኣብ ቲክቶክ፣ ኣብ ዩቲዩብ ናምናም ኣብ ፊልምታት ደጋጊመ እየ ለሪያ። ብጣዕሚ እያ መደንገፂት። እስኪ ብዙሕ ግዜ ደቂ ኣንስትዮ እየን ዝኾና ብጣዕሚ ልድንግዛ። እስኪ ወዲ እያ እዚ እንደይ። ኣይ ሓወይ ምስኪናይ። እቲኣ እኮ እዛ ብዝለላ ማለት እዩ። እዚ ከምዚ ፈራሕ ከይባል፣ ወሳብ ምናምን ይብሎ። ፈሪሕኻ ኢኻ ዝኻለ ማርያም፣ እዚ ሞመንት እዚ ማለት እንደይ ትፈልጦ ሰባት እስኪ ሓሳብኩም ከወት ግለጽለይ። ማለት ብጣዕሚ እዩ ከቢድ። ማለት ላዕሊ ክወስደካ ተሎ እዚ ነገር ማለት ክብድ ለለ ክኾን ኢለ ተስፋ ይገብር። ክሳብ ንምክሮ ማለት እስኪ ንረዮ። ካዝነካ። Oh my God. ኣይ ሓወይ ምስኪናይ። እስኪ ብቻ እስኪ እዛ ነገር እዚኣ፣ ማተይ ሞኪርኩማ ትፈልጡ ሰባት በተለይ ተሃሊኹም እስኪ ብደንብ ጌርኩም ሓሳብኩም ኮመንት ተትገልጹ ዝበለጸ ሓሪፍ ክኾነና እዩ። ክሳብ ንምኩራ ማለት እዩ። እስኪ የሞከርኩም ኣለ ሞክርዋ፣ ከምዚ ሓውና ማለት ከጋጥመኩም ክኽእል እዩ። ግን ጥንቀቐሉ፣ ካብዚ ሓውና እዚ ኤክስፐሪንስ ውሰዱ ኢኹም። እስኪ ኣብዚ ኒያ ቪድዮ ስክሪን እያ ንመለስ ኣሕዋት። ልጅም ዝሰርሕ እያ ትምልከት ትኾን እንዴ ኣብ ጅም እኒአ እዚ ነገር። ኣረ ሕደግ። የቋርጽኻ። እንታይ? ኣረ ሕደግ ከም ዘይትገር። ዋ። ትማሊ ጨው፣ ሽጉርቲ፣ ኮሚደረ ገዚአ ነይረ። ለማዓንቲ ቱፋሕ ገዛእኹ። ጋይ እንታይ ይምልከተና ንሕና? ስለ ጨው ሽንኩርቲ እንታይ ይምልከተና ንሕና ኣሕዋት? ንሕና እዚ ለምጻኻና ነገር ሕዝለ ኣምጾዮ ንሪኦ እኒና ብደም ጌርና። ዋ። ለማዓንትስ ምኽሪ ክትቡኒ መጽአ። እንታይ? ቴሌፎነይ ሲ እሺ። ቻርጅ ምምላእ ኣብያትኒ እንታይ ክገብራ? እንታይ ኢላ ገበርካ እያ ቻርጅ ምምላእ ኣብያትና? ንገረና ኣብዚኣ። ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ፣ እታ እምበር ክትርኢ ትጸንሕ። እዚ ዓይና እትወልካ፣ ሕለፍ ሻሕ በል። ኪድ፣ ኪድ ገሊእኻ ስራሕ ውፈር፣ ገሊእኻ ማይ ኣምጽእ፣ ኪድ ሽጉርቲ ቀርድድ ገለ በለ። ሻሕ በል፣ ኪድ ደጓል። ሃይ ኢልኩም ትጥምቱ ረዲሕረይ። ዋነ እንታይ ኢላ ጌርና ማስ ዝኮለለ ነገር እኮ እዩ። ሲንግል ተኮይንካ መከራ እዩ። በቃ ቢያንስ ብኡታት ኢኻ ትጽናዕናዕ። ናታይ ጌርና ንሕና ኣሕዋት? ሓቂ እኮ ኢና ተናጊርና። ህዋ። ሓንቲ ዝጸለልኩስ ደድሕረይ ትጽለሉ። ጽቡቕ ኣይኮነን። ሕጂ ገሊኦም ዘይወዳእና ኢልኩም ዓስዓስ ትብሉ ኣለኹም። ተወደእና ነይርካ ወ፣ ኸላ። ጽቡቕ ኣይኮነን። ጽቡቕ ገይረ ከወዳእኩም ኢልኩም ካይትሓስቡ። ምውዳእ የለን። ፊኒሽ። ዚስ የቋርጽኻ። የቋርጽኻ። ጀሚርኻ የቋርጽኻ። ኢና ንረግቦ ዝሓውና። ታሞ ገይሩ ግን። ፊኒሽ ማን። ዚስ እስኪ ብቻ ሓሳኹም ኮመንት ላገለጽኹም ብልበለጸ ሲንግላት ሓሳኹም፣ ኮመንት ተትገልጹ ሓሪፍ ክኾን ኢለ ተስፋ ይገብር። እስኪ ንቐጽል እስከ ላብ ቪድዮና። ሰገን፣ ሰገን እስኪ እዚ ናይ ሓፍትና መጽያትና እኒኣ፣ እንታይ እዚ ነገር ኣይተረደኒ እኒኣ፣ ኣነ ንእሽተይ ርእየ ነይረ። ኣቴንሽን ድያ ደልያ ወይስ እንታይ? ኣይተረደኒ እኒኣ ኣሕዋት፣ እስኪ ንርእዮ። እዚ እንታይ ክኾን ይኽእል ኣሕዋት? እዚ ኣቴንሽን ይኮን ዝኽእል እዚ መቸም ኣብ ሳት ትርኢ ኣለኹም ኢኹም። ንምንታይ? ኧረ ሕደጋ ይዛኸድ ማርያም። ናይኺ ምጫወት እባ ኾና፣ ናይኺ። ወይ። ብኹሌኻ ትወስድ ዓዲ። እዚ ለስሕቕ ይኾነ እያ፣ እዚ ለስሕቕ ይኾነ። ህዋ። ብልቕለት ትቕልድ ነይኪ፣ እዚ ግን ለቐልድ ጉዳይ ይኾነ እዚ። ህዋ። ትምሳ፣ እስኪ ሓሳኹም ከምኡ እንትላገለጽኹም፣ ናጽር እስኪ። ሎግቢባ። ኣቱም ሰባት፣ ኣነሲ በዚ ኮንጎ ኪንሻሳ ከይደ ዶ ኣብ ዒላ ክኣቱ? ዋ፣ ልኡሌ፣ ልኡሌ፣ ገንበር ድዑሌ። ዝኾነ ክዛረቦ ደልየ ዘለኹ ጉዳይ ፋሕፋሕ ከይብለኩም ፌኮ እሞ ክትሕዘልኩም። እሺ። ኣብ ዝሓለፈ ዝዘርጋሕክዎ ቪድዮ ትዝክሩ እንተ ደኣ ኮንኩም፣ ብዛዕባ ደቂ ኣንስትዮ ደረፍቲ ሃገርና ስም ወዲ ኣይጠቕሳን እየን ዘለዋ ዝብል ዘርጊሐ ነይረ። ሓደ ብቐረባ ዝፈልጠኒ ነዛ ናተይ ቪድዮ ዝሰምዐ ሓውና ሊንክ ሰዲዱ፣ ኣብ ናይ ኤደን ከሰተ ደርፊ ስምካ ተጠቒሱ ኣሎ ይብለኒ። ኣብኡ እንከለና ክንላለ ብዙሓት ሰባት መን እዩ ስምካ እንዲኹም ትብሉኒ። ሽመይ ልኡል እዩ ዝበሃል። ብእንግሊሽ ኧረ፣ ክትጽሓፍ እንከላ ኧረ። LUUL ትኸውን ኣላ። ልኡል። ስመይሲ ጥዕምቲ ከም ደይኮነ ጽቡቕ ገይረ እየ ዝፈልጥ። ካብ ኤደን ከሰተ ኧረ። ምክንያትሲ ኣይድልየንን ነይሩ። ልኡልሲ ሓደ ናይ ቀደም ስም እያ። ካልኣይ ሞደርን ኔም ኣይኮነትን። ፕላስ ኣብ ወድን ኣብ ጓልን ኢኻ ትረኽባ። ብፓኪስታን ኣተርጒመያ ነይረ፣ ጭራ ኣድጊ ማለት ኮይና ጸኒሓ። ብካዛኪስታን ኣተርጒመያ፣ መሕጸቢ ኣቑሑት ኮይና ጸኒሓ። ኣብ ርእሲ እዚ ኤደን ከሰተ እንታይ ኢላ? ልኡሌ፣ ልኡሌ፣ ግንባር ድዑሌ። ጋይስ፣ ኣብ ሎጂክ እሞ ንምጻእ። እዛ ግንባረይሲ ብሳይዛ፣ ብዓቐና ማለት እዩ። ናብ ግንባር ድዑል ዶ ትቐርብ ወላስ ናብ ግንባር ምውጽጽላይ? ፍሉጥ እዩ፣ ናብ ግንባር ምውጽጽላይ። ንሳ ግን እንታይ ገይራ? ንዓታ ናይቲ ግጥሚ ክሃርመላ፣ እታ ልኡሌ ትብል ምስ ድዑሌ ክትጋጭወላ ስለ ዝደለየት፣ ንዓይ ኣጋጫትኒ ማለት እዩ። ዘሚካኤል ዝበሃል ዓርክና ኣሎ። ወይ ጉድ። ሓንቲ ከዓ ፍሮኝ ትበሃል መሓዛና ኣላ። ግን እቲ ስሞም ተሰኪሞም ይኸዱ ኣለዉ። ንመን ደኣ ምኽቡ? ዋ፣ ጋይስ፣ ካን ኢማጂን? ኣብ 2023 መንእሰይ ኮንካ እሞ ከዓ ዘሚካኤል ፍረወይኒ ኮይኑ ክጸንሕ ስምካስ ምስ ምንታይ ይቑጸር? ከቢድ እዩ ኣሕዋት። ማለት ትዕደሎ እኒካ። ሕዚ ካብ መጀመርያ ስምካ ክወፅእ ተሎ ማለት ትዕደሎ እኒካ እምበይ። ሕዚ እንደይ ብቻ ቅዱስ፣ ቅዱስ ማለት ሕዝናዮ። ተዓዲለ እሱ ወይ ትብልኮ። እስኪ ስሙ ሓሳብኩም ከምኡ እናገለፅኩም። ንቐፅል እስኪ ኣሕዋት ናብ ቪድዮና። ወይ ጉድ። እስኪ እዚ እኒኣ ቪድዮ ክንረያ። እዚ ባይዞ ዝፀንሐ ቪድዮ ኢና፣ ሕዚ ቪድዮ ኮነ። ቅፅዕ ኣካላት ገለ ስለ ተደንግፁ እዮም፣ ሽዑ እዮም ዝሰዱ። ብሩኽ ለይቲ። እሺ፣ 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 እሺ። ቅፅዕ ኣካላት ገለ ስለ ተደንግፁ እዮም፣ ሽዑ እዮም ዝሰዱ። ዋይ፣ ሞባይል ኣትሕትለይ። ሞባይል ኣትሕትለይ። ላው እንደሊ ሲልክ ሞባይል ምትሓት ይትረፍ ሞ ላው ወሊ እዛ ተቕፃዕ ለላ ላው ተንሽ። ህዋ። ፕሊዝ፣ ኣብ ኣፍራ ክትከውን ትኽእል። ኦኬ፣ እሺ፣ ሓራይ፣ ሓራይ በሊሽክ። Thank you። ወይ ዘሪ ሓሊፋ ዳብል። ሰለስተ። Thank you so much። Hello። እሺ፣ እሺ፣ በል፣ በል፣ ጽቡቅ ጌርኪ። እታ ሞባይል ተትሕት ግን ጽቡቅ ነይሩ እያ። ባባ፣ ባባ። ኢድካ ይትኽላና። ኦ፣ ፈጣሪ። ኧረ በስመ ኣብ፣ ሰይቲ ኮይና ስለ ሰይቲ ትብላ። ኧረ ናዚ ኣይፍለይ ኣሕዋት። ኣያ ኣቤል ኣይጋደዱ ክሳብ መወዳእታ ረይዋ። እሺ። ሓቂ ሓተካ ኣለኹ። ካልኣይቲ ክደግማ ንሕጂ። ትድግፍ ዲኻ ትቃወም? ይቃወም። ትቃወም? ማለት? ይቃወም፣ ኢሳያስ ኣፈወርቂ። እዋ። ኢታ ህዝቢ። ስማዕ እንታ ህዝቢ። ሓድሽ ነገር ኣሎ ማለት እዩ፣ ድሕሪ ተኣሲሩ ምሸጣ። ኣበይ ነርካ? ንስኻ ክንደይ ጌርካ ጠፊእካ? ዝተወለደ ቆልዓ ከታተል ይብል ኣሎ ብእግሩ። የለኻን። ዓመት ገይረ ኣለኹ፣ ያ። ያ፣ ታተ ይብል ቆልዓ ይኸይድ። ኦራይት። እሞ እንታይ እዩ? ኣነ እኮ ወላ ሓንቲ ሓበሬታ የብለይን። ኣነ ይቃወሞ እየ። ኤድሪስ ዝኾነ ነገር ደልዩ እኒሀ ማለት። ከምዚ ንሪኦ ዘለና ማለት ኤድሪስ ብዙሕ ግዜ ማለት ብጥቕሚ እዩ ነገራት ዝገብርና። ሕዚ ደቦም ከይኮን እስኪ ንቐፅል እስኪ ናብ ቪድዮና። እንታይ ምሕማቑ? እዚ ኩሉ ምሂርክኒ? ብልጫ ንብልጫ ክኸውን እየ፣ ከሐጉሰክን እየ። ብቕድሚት ዶ ዋላ ብድሕሪት? ብዝደለኽንኦ፣ ተደልየ ብቕድሚት፣ ተደልየ ብድሕሪት። ፍቓድኩም ክመልእ እየ ኣነ። ብድሕሪት ዶ ክትወስድ ትኽእል ኢኻ። ንምንታይ ከምኡ ትብሊ ኣለኺ? ክትተባብዒ እኮ እዩ ዝግባእኪ። ሓቀይ ንስኺ ናብ ምድፋር ገጽኪ ዶ ትኸዲ ኣለኺ? ካብ ዘይትፈልጢ ተዛረቢ ሕራይ። ኣላው። ትዛረብ እምበር። ዓለም እኮ እንዳተሓጋገዝካ እዩ ራሄል ሓፍተይ። እሞ ንሳ ልዕለይ ክትሓልየልካ ዘይትኽእል? ኣይትሓልየልካን። ኣንቲ ራሄል፣ ብድሕሪት ኢኻ ቀዳማይ ትወጽእ እንዳበልክስ እዚኣስ ሓልየት እያ? ሃየንታ ኣላታ እዚኣ። እወ ንዕናይ፣ ንዕናይ። ኣይትሕመቒ ኢኺ ኤደነይ። ሕራይ። ኤደን ሓፍተይ፣ ብሩኽ መዓልቲ። ኣሜን። ኣይትሕመቒ። ኣሜን። ልዕልኻ ቀጽል ኢልካይ። ኣታ ህዝቢ ንዓ ጉድ ስማዕ እዋይ ኣብ መወዳእታስ ፋሕ ኢልዋ። እዚኣ ዝጸንሐት ቪድዮ እያ ቅድሚ ክልተ መዓልቲ እስኪ ንረኣያ። እዚ ክዳኑ እዚ ካብ ረሲሁ እታ ተውፅኦ ተሓፅቦ ጨኑ እቲ ጨና ናይ ነብሱስ ክጥዕም ማለት እዩ። በእውነት እቲ ጨኑ። ዋት? እዚ ጨኑ ይብላ ነታ ዋና ገዛ ይነግራ። እቲ ሄሉ ከምዚ ከምዚ ይብላ። ሕጂ ሓደ መዓልቲ ክናፍቀኒ በርሀት ከለኹ እቲ ካምቻ ምሳይ ዘደቅሶ ኢልያ። ናይ ብሓቂ እኮ እዩ። እንታይ ኢላትኒ? ዋ፣ በርሀት እሞ ምሳይ ዘይከውን ምስ ጽጌ እንዲ ዘሎ ግን በቃ ክናፍቀኒ ከሎ ከምዚ ራይ እሞ ከመይ ከም ትጨኑ ይብላ። ካምቻ ሃበኒ ኢሉ እዩ ሰለስተ ኣብ ቁሸት ከለኹ። ንምንታይ ኢሉኒ? ክትናፍቀኒ ከለኻ ክኸይድ ከይትብለኒ እዩ ዝብሎ። ክኸይድ ምዃንካ ይፈልጥ እንደ በርሀት ክኸይድ ግን ከይተውፃእካ ኣብ ዝሃብካ እዩ ዝብሎ። ሕጂ ግድን ጽጌ ስለ ዘላ ናባይ ምሽ ይመጽእ ጽንሕ ኢሉ ኣነ ቀስ ኢለ ቡና ሓደ፣ መቐረቢ ቀስ ኢለ ግዜ ክወስድ። ከም ፈሊጥኪ ክተደንጉይኒ፣ እዚ እኮ ቡና ኣይፈትውን ይብለኒ። ኣታ በርሀት ህይወት እባ ከስተማቕሮ ምሳኻ ገለ ገለ እዩ ዝብሎ። ሕጂ ኤልሳ ኣለኒ ዝውፃ ደሓን ምኻድካ ይፈልጦ እንዴ፣ ግን እታ ቃል ከይተውፅኣ እዩ ዝብሎ። መፂኡ ከምዚ ምስ ኮፍ ኢላ የለኒ። ኣብዚ ከምዚ ከም ቆልዓ እዩ ዝርኢ። ናይ ብሓቂ። ከምዚ ኣብ ብርኩሲ ኮፍ ኢለ እዩ ዝርኢ። ዋላ ሚጡኹም እንደ ኣንበራ። ጓለይ ዋላ ናተይ ዳ ወሲዳ እንደ ኣቦ ኢላ ከምዚ ብቕድሚ ተንበርኪካ እያ ተዕልሎ። ኣነ ከምኡ ይብሎ ምሽ ንዋና ገዛ ይግረሙ በቃ። ከመይ በርሀት እኮ በዲኡን በቡኡን ተመሪቁ ይብሉኒ። ኣነ እምበር ተመሪቀ ማራ። እዋ፣ ግደፍ። ወይ ፍቕሪ ኣሕዋት እስኪ የስምረልኩም ንበሎም ማለት እዩ። እሳ ጓል ንእሽቶ እያ፣ ምስ ነተለይ ሳሒት ዓዲ 30 እያ። እሶም ግን እዞም ሰብኣይ 50 ወይ ምናምን እዮም ዝመስሉ ማለት እዩ። ምስዚ ዕድሞም ዓብዮም ይመስሉ። ብዚ ዕድመ እዚ ኮይንካ ፍቕሪ፣ ኣብ ሓሪፍ ፍቕሪ ምእታይ ማለት በቃ ተዓዲላ፣ ተዓዲልኩም እዩ። እስኪ የስምረልኩም ንበሎም ኣሕዋት። እስኪ ፋንድያ ይብለና ኣሎ እስኪ እዚ። ዜና ዓርከይ፣ ታወንካ ትክክል ኣለኻ። ኣታ ዓውጂ ዓርከይ፣ ዓይነይ ሕሙኒ ሕክምና ከይደስ ሽንቲ ምርመራ ትገብር ኢኻ እኮ እዮም ኢሎምኒ። እሞ ሓቆም እኮ እዮም። ዋይ፣ እዮም ጨው ሕቐቕ። ናምታ እናኻ ሓቆም ኣታ፣ ዓይነይ ሕሙኒ ሽንቲ ምርመራ ኢሎምንስ ሓቆም። ክትሸንቲ ኣለኻ እኮ፣ ኢድኻ ሒዝካ ኢኻ ትሸን። እወ። ተጋጊኻ ብኢድኻ ዓይንኻ ሒዝካዮ ትኾን። ኣይ፣ ሱሮ በዓንተይ በዓልተይ። ዋት? ኸላ ዞር በል ካብ ገጸይ። ፋንድያ። ኣብቸ እዛ እናሃደግ ዶ ይዘኻይ። ዓሻ ነጋሪ መርድእ። ሄሎ። ከመይ ሓዲርኩም ባባ በለ? ሓዳርካ ዝወደይ። ኣብቲ ገዛናማ በባ ሓረጎት፣ ኣያ ኣባዲ፣ ኣያቶም መኮነን፣ ኣዲኡ ንበላይ ስለ ዝዓረፋስ፣ ሄሎ። ንኺድ እያ ቀስ ኣቢልና ንርዳኣዮ እንዳበሉስ ይዛረቡ ነይሮም። እ? ዋይ ኣደ ማረ፣ ኣደ ማረ፣ ኣደ ማረ፣ ኣደ ማረ፣ ዋይ ኣደ ማረ፣ ኣደ ማረ፣ ኣደ ማረ። ዋ፣ ከይተነገረኩም ንሕትወኽ እዩ። ኣነ እኮ ክመጽእ እዮም ክነግርኩም ከይትስምዱ ኢለ እኮ እየ። ወረካሎ! ቀብሪ ወይ፣ ከይወስደኩም፣ ወይ፣ ናይ ፔንት። ትልቅሱ ኣለኹም። ኖ፣ ኖ፣ መርድ እኮ ቀስ ኣቢልካ እኮ እዩ ንገር። ሓወኒ፣ ማለት ብህምስሊ ንገር። ህዋ። ባይ ባይ ሲንግል ይብለና ኣሎ። እትዋ። ህዋ። እተን ደላ ዝጨዋታ። እንታይ እዚ ነገር ኣሕዋት? እስኪ ላብ ጨዋታ እኒአ ወዲ እንታይ? ዓፂኻ እሞ ላላ ንእሽተይ ነገራት ከይተርእየና ናብ ምጅማር ምናምንስ፣ ዋ፣ ሕደጎ ከም ዘይትገብሩ እስኪ ኣሕዋት። ንቕፅል እስኪ። እዚ ማዕበል ንመጎስ ይመስለኒ እንተደይተሳሒተ። ሓደ ኣሎ ኤርላብ ዝበሃል ንፈትዎ ኢና። ሕጂ እኳ ጠፊኡ። ሕጂ ኣብዚኣ ብታሕቲ ሃዲድዋ እንድዩ፣ ክህድዳ እንድዩ፣ ብላዕሊ ክህድድ ይፍትን፣ ጆቕጃቕ፣ ብታሕቲ ከዓ ይልምን። ኣነ እዞም ቆልዑ ኣይትሓስብዎም፣ ይሕስቦም ኣይፈቱን እዮም። መደናገሪ ዝበሃል ኣይሰርሕን እዩ ምስኦም። ሰባት ተጋጊ ኣይትፈትን። መን ኢኻ ሓውና? ኤሩ ዶ ገለገለ ዝበሃል ቆልዑ ትኸይድ ኣለኻ። እዚ ቪድዮ ግደፍ፣ ጽቡቅ ኣይኮነን። ከምዚ ጌርካ ንሰብ ከተጋጊ ጽቡቅ ኣይኮነን። ብምልእታ እታ ቪድዮ ከቕርባ ግባእካ። ኤሩ ሓወይ፣ እታ ቪድዮ ግን ተትድምስሳ ጽቡቕ ነይሩ። ምኽንያቱ ኤሩ ሓወይ ጽቡቕ ኣይኮነን ማለት፣ ኣነ ንስኻን ሕጂ ውልቃዊ ባእሲ የብልናን። ኣብ ፖለቲካ ምናልባት ንፈላለ ኢና፣ መርገጺ ኢና፣ ግን ኣነ ተጋግየት ጸገም ዘለዎ ኣይኮነን። ግን ርኢኻያ ኢኻ ብቕንዕና ማለት እዩ። ዘኪራቶስ መሳርሕተይ እዩ ገለገለ ኢላትኒ። ተረዲኻ ኣለኻ? እታ መልእኽትኻ ተቐቢላታ። ብዙሕ መልእኽትስ ሽዑ ኣምፅኤ ነይረ ኢኻ ንክንደይ ሰባት ማለት እዩ። ሕጂ በዚኣ ቆሪፅካ ገለገለ ንዓይ ንምውቃዕ ገለገለ ኤሩ ሓወይ ፅቡቅ ኣይኮነን። እዚኣ ምንም ፀገም የለን። ንዓኻ ንሕልናኻን እዩ ዝገድፎ። ኤሩ ሓወይ ፅቡቅ ኣይኮነን። ኣምላኽ እውን ኣይፈትዋን እዩ። ስለዚ ኣነ ንዓኻ ንሕልናኻን ይገድፋ እታ ጉዳይ። ግን ኣብ ሕልና ኤርትራዊ ሓሶት መፅያ ናብ ጀነራል ሰዲድዋ እዩ። ኣንታ ለኹላኽ ናብ ጀነራል ሰዲድዋ እዩ። ባራ ረኺባታ እያ ትሳ። እቲ ሰብሲ ረኺባታ እያ። ወዲ ክላሳ ኮይኑ ፀኒሑ። መሳርሕታ ኮይኑ ፀኒሑ። እስኪ ኣሕዋት እቲ ቪድዮ ብቻ ከምቲ ዝሪእኹሞ እስኪ እዚ እኒኦ ሓቂ ሞኒ ይብለና ኣሎ። እስኪ ንሪኦ እቲ ቪድዮ። ሕጂ እዚኣ ከማንሲ ሓንቲ ነቃዕ እግሪ ትሚላ ለቴሱስ ትመስል፣ ከም ገለ ዓይነት ጭልቃዕ ክራኪኖ ዝሰበረት ወልክስዋገን ትመስልሲ ኣብ ኤርትራ ኩሉ ይኮነሲ ኣብ ኢትዮጵያ፣ ኢትዮጵያ ከማን ኢልክ ዘይትኽእልዮ ኣፅሪኺ፣ ኢትዮጵያ ከማን ኢልክ ዘይትኽእልዮ ሲ ቋንቋኺ ኣብ ልሳንኪ ባዕሉ እንዳነገረክስ ኣትፋራ መፈረር ማለት እዩ። ሕጂ በቃ ኣብ ኣስጦጵያ ምስ ፅቡቕ ኣስጦጵያ ምስ ኣትኩ ነብሰይኩም ናይ ቆልዓ ሲ ኤድስ ኣለኪ፣ ኤድስ ስለ ዘለኪ ማዕረ ጀጋን ጅግን፣ ናይ ጅግን ምልክት ናይ ፍንጣጣ ምልክት እዩ እዚ ድሕር ብጅንስ ነብሲ። ኣረ ሞኒካ ብማርያም ሕደጊ ማለት ከምዚ ዓይነት ዘረባ ከቢድ እዩ። ሞኒካ፣ ሞኒካ ተሒዛትካ ግን ምንም ኣይትሰምዐካ ኣሕዋት። እስኪ ብቻ ንቐፅል እስኪ ናብ ቪድዮና ላቐፀል ኣሎ። ካብ ፊሊ ጉንዴታይ ናብ ኣውል ስዒድ እያ። መን ኢኻ ኣወል ስዒድ? ካብ ስግር ዝመጸኻ ካብ ማዕዶ፣ ካብ ሰበኽ ሳግም፣ ካብ ኣግነት፣ ካብ ኣጉዶ። መን ኢኻ ንስኻ ንመንነተይ እትኽሕዶ? በረኻ ዝሰፈርካ ከም ወዓግ ከም ህበይ፣ ጓሳይ ዝነበርካ ጓሳይ ከብተይ። መን ኢኻ ግን ሃገራዊ ትመስል ልዕለይ? ትማሊ ዝመጻኻ ንውሽጢ ከተማ፣ ንስኻ ክትነግረኒ ናይ ኤርትራ ኣርማ፣ ንስኻ ወዲ ወሰን ኣነ ወዲ ሒማ፣ ናይ ደቀባት ኤርትራ ባሕራ ገማግማ። ኣነ ወዲ ኣባት ንስኻ ጸጋዕተኛ፣ ታሪክ ክትነግረኒ ታሪክ ደብረ ሲና። መን ኢኻ ንስኻ? ተሽካዕል ግን ብህዝቢ ትግርኛ። ብኣፍካ ተሓድር ንነገር ንህኮት፣ ቃል ኢሳያስ ትደግም ዘመናዊ መሽረፈት፣ ፍረ ዘይብልካ መርዛም ከም ዕኮት። ኣብ ጥራይ መዓኮርካ ብድዕ ምስ ስዕቢት፣ እንስሳ ዘገዳም ተናኻሲ ኣራዊት፣ ክልተ ዝመልሓሱ ከም መንደላይ ተመን፣ ብስርቂ ትናበር ሽፍታ ናይዚ ዘመን። ለመጭ መልሓሱ ዘረባ ክኢላ፣ ብደገኻ በጊዕ ብውሽጥኻ ተኹላ። ኣገልጋሊ ህግደፍ ናይ ኢሳያስ ጊላ፣ ድኹም ናይ ድኹማት ናይ ታሪኽ ሓተላ። ብኣፍካ ትፍክር ኣብ ግብሪ ግን ባዶ፣ ኣብ ጎደና ዝዓበኻ ጓሓፍ በጋሚዶ፣ ተደሚርካን ረቢሕኻን ኩሉ ግዜ ባዶ። እስኻ ኢኻ ኣወል ስዒድ። እስኪ ብቻ እዚ ናይ ኣወል ከምቲ ዝረኣኹሞ እዩ። እስኪ እዚ ናይ ሸላሃ ቪድዮ እኒኦ እስኪ ንረኣዮ። እዚ ዓለም እዚኣ ደቂ ሸርምጣ ዓለም እዚኣ፣ እዚ ዓለም እዚኣ ወዲ ሸርምጣ ዓለም ደካ ወዲ ኣሎ። ኣንስቲ ኣብ ገለ ዓለም እትያትና እዛ ወዲ ሸርምጣ ዓለም እዚኣ፣ እዛ ዓለም እዚኣ ወዲ ሸርምጣ ዓለም ኣብ ገለ ሙድ እትያተን። እዚ ኤርትራዊ ቅዱስ ሚካኤል ኣብ ገለ ሙድ እትያትና እታ፣ ኣብ ገለ ሙድ እትያትና እዛ ወዲ ሸርምጣ ዓለም እዚኣ። ሕጂ እቲ ወዲ ሰብ እንታይ ይሓስብ ኣይትፈልጦ። ወዲ ሸርምጣ እዛ ዓለም እዚኣ እንታይ ከም ትሓስብ ኣይንፈልጣ። እዛ ቆልተ ሸወንጣ ዓለም እንታይ ደልናትና እዛ ዓለም እዚኣ፣ ደቂ ሸወንጣ ዓለም እዚኣ፣ እዛ ንብራ ዘለና ህይወት ትንፋስ ተኻይነ ዝሰማቕራ እዛ ዓለም እዚኣ በቃ ኣጨነቓትና። ቅዱስ ሚካኤል ኣጨነቓትና፣ ቅዱስ ሚካኤል ኣጨነቓትና። መን እዩ ሓውና መን ጸላኢና ከማን ምጥርጣር ጀሚርና። በቃ ቅዱስ ሚካኤል ምጥርጣር ጀሚራ ኣነ፣ ቅዱስ ሚካኤል ምጥርጣር ጀሚራ ኣነ ሸላው። እስኪ ብቻ ናይ ሸላ ቪድዮ ከምቲ ዝሪአኹሞ እዩ ዝመስል ማለት እዩ። ኩሉ ግዜ ኢሞሽንኻ ኮንትሮል ተለይ ገይርካዮ ከቢድ እንድዩ። ኣብ ምንም ነገር ትናደድ ኢኻ። ዓለም ለለ እስኻ ኢኻ ተቕልላ እምበይ እሳ ከባድ እያ። ኩሉ ግዜ ላኸበደ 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 እዩ ዝኸድ ነገራት። እስኻ ኢኻ ተቕልለና። እስኪ ኣሕዋት ብቻ ኢሞሽንካ ማለት ምቁፅፃር ፅቡቕ እዩ ኢለ ሓሳብ ኣነ ሃም ሓሳብ። እስኪ ሓሳብኩም ዶ ኮመንት ላገለፅኩም ብዝበለፀ ንቐፅል። እስኪ ንኣፍቃሪትካ እኹል ግዜ ዘይምሃብ ዘምፅኦ መዘዝ ይብለና ኣሎ። ዋው። ንኣፍቃሪትካ ወይ ንሰበይትኻ እኹል ግዜ ዘይምሃብሲ እንታይ ጸገም ኣለዎ ኢለ ንሓደ ኣረጊት ሰብኣይ ምስ ሓተትኮ እንታይ ኢሉ መሊስለይ? ኣዳም ንሄዋን እኹል ግዜ ስለ ዘይሃባ እኮ እያ ሄዋን ምስ ሸጣን ክትዛረብ ዕድል ረኺባ። እሱ ዋው። እኹል ግዜ ሂብዋ ነይሩ እንተዝኸውን እሳ ምስ ሸጣን ኣይምተዛረበትን፣ ኣይምሰሓተትን፣ እሱ እውን ኣይምሰሓትን ነይሩ ኢሉ ስሒቑኒ። ትኽክል። ስለዚ እስኻ ከኣ እኹል ግዜ ነፍቃሪትካ ወይ ሰበይትኻ ተዘይሂብካ ኣብኣ ትረኽባ ኢሉ ስሒቑኒ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበርዋ። ሓሳባቶም መታን ከቐምጡ። I love you all. Peace and love. ፒስ። ንጓል ሓሲኻ ዘዳናገርካያ ዘሽካዕኻያ ዝመስለካ እንተሎ እስኻ ኢኻ ሸኺዕኻ ዘለኻ። እቲ ምንታይ ናይ ደቂ ኣንስትዮ ናቹራሊ ጊፍትድ ፈጣሪ ዝሃበን ኢንቱዊሽን ናተን ይነግረን እዩ፣ ፊል ገብሮ እየን። ሓቂ ዲኻ ትዛረብ ዘለኻ፣ ትሕሱ ዲኻ ዘለኻ ይፈልጦ እየን። መብዛሕትአን እስከ ክሕልፈሉ እዚኣ እስከ ክሕልፈሉ ኢለን እየን ዘሕልፋልካ ዘለዋ፣ ሸለል ዝብላኻ ዘለዋ እምበር ይፈልጦ እየን እንታይ ምዃኑ እቲ ሓቂ። ገሊአን ከኣኒ ኣይ ካብ ውሽጠይ ምእማንስ ንዑ ምእማን ይሕሸኒ ኢለን ከኣኒ ንዓኻ ዝኣምና ኣለዋ። ስለዚ ኣመስግና፣ ሓንቲ ክልተ ግዜ ሰለስተ ግዜ ስለ ዘሕለፈትልካ ኣመስግና እምበር ድሸወድካያ ወይ ደሽካዕካያ ኮይኑ ክስምዓካ የብሉን። እቲ ምንታይ ናቹራሊ ጊፍትድ ስለ ዝኾና። ነዚ ነገር ከዓ ትርስዖ ከይመስለካ፣ ሓደ መዓልቲ ኣኪባ ክትኮሰካ እያ። ኣይርስዖን እየን ደቂ ኣንስትዮ ኩሉ እቲ ዝገበርካዮ፣ ዋላ እቲ ኣሽኪዕያ ትብሎ ዘለኻ። ነዚ እንድሕር ክትረጋግጹ ኣለኹም ሓቂ ድዩ ሓቂ ኣይኮነን፣ ደቂ ኣንስትዮ ፕሊስ ኣብ ኮመንት ሴክሽን ሓቂ ድዩ እዚ ናይ ብሓቂ ኣይኮነን ድዩ ኣብ ኮመንት ፕሊስ ጸሓፋ። እቶም ደቂ ተባዕትዮ ከዓ ኣንብብዎ። I love you all. Peace and love. ናብ ካልኦት ከዓ ሸር ግብሮ፣ ሓሳባቶም መታን ከቐምጡ። እስኪ ኣሕዋት ሼር ላገርና ናብ ካልኦት ቪድዮ እንታይ ኮይኑ ደ እስኪ ናይ መጨረሻ ቪድዮና ኮን እስኪ ናይ ናሆም ዮሃንስ ኣብዚ ማሕበራዊ ሚድያ ብዙሕ ፖስት ዝግበር ቪድዮ ኣብዚ ናይ ቪድዮ ብናይ ኣድያም ጉዳይ ምስለ እንተደይሳሒተ ንሕዚ ዳ ዝፀንሐት ብዙሕ ርግጠኛ ኣይኮንኹ። እስኪ ንሪኣ እታ ቪድዮ። ምስ ኣድያም ካብ ንላለ 6 ዓመት ገለ ጌርና ኣለና። ካብ ግዜ ዕርክነትና ስካብ እዚ ሓድሽ ነገር ተፈጢሩ ዘሎ ኩነታት ውሑዳት ሰባት ክኾኑ ይኽእሉ እዮም። ገለ ብዙሕ ናትና ጽቡቕ ዝደሊ ኣሎ፣ ግን እንድዒ ጽቡቕ ዘይስምዖ ከዓ ነይሩ ይመስለኒ። ካብ ንላለ ክሳብ ሓደ ነገር ገለ ዝበጽሕ ሲ ሰባት ነይሮም እዮም። እስኪ ኣሕዋት ብቻ እቲ ቪድዮ ከምቲ ዝሪአኹሞ እዩ ዝመስል። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመይሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።